ሰላም፣ ኣብ ናይ ሎሚ መደብና ካብ እንሪኦም ቀኒእካ ሕቕቕ ኢልካ ልኽሱስ ሓሳብ ፈገር መንካ ዓግበተ ገደፉና። ድሕሪ ሕጂ ብነብስኺ ተኣማመኒ። ከባቢኺ እውን መርምሪ። ነቶም ድኹም ናይ ስነ ልቦና ኣብ ስንክልቲ ዓራት ኮንካስ ብዛዕባ ውፉይ ክዛረብ ቁሩብ ደረጃኻ ክትፈልጥ ኣይትኽእልን? ደንባር ረሳሕ ሞያ የብልካ ገለ የብልካ፣ ዘንቢል ኣልዒልካ ጉዕ በርበረ ዶ ገለ ዶ ተኽሊ ክትተክል እናወዓልካ ዛባ ጌርካስ። ከምኡ እውን እዚ ብቻ ኣይኮነን። ጥራይ ዘይኮነት ናትካ ጸገም፣ ዋላ ዕሽነት እውን ኣለካ። ዕሽነት እውን ኣለካ። ክንድዚ ዝኸውን ዕሽነት። ፍቕሪ ዝበሃል ነገር ኣይፈልጥዎን እዮም እዚኦም ትግርኛ ተዛረብቲ። ዋላ ኤርትራውያን፣ ንነግረኩም፣ ኣነ ካብ ኤርትራዊ ወሊደ። ምሳይ እንዳሃለወ እዚ ኤርትራዊ ሓደ መዓልቲ I love you ከይበለኒ ከይዱ። I love you ትባል ኣይትወፅእ፣ ዋላ ፈተውቲ ከደ ይብለኒ፣ ወዲ ርግምቲ። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ዓይኒ ስለት ከላ ተምሲለይ ዘሕበየላ ተምሲለይ። ኣቤት ዘፍቅረኩም ስድራይ ምፍቃር እኳኩም። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ኢልኩም ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ዝገራርሙ ቪድዮታት ሒዘልኩም መፂአ እኒአኹ። ሎማዓንቲ ድማ ሪኣክት ክገብር እየ። ኩሉ ዝተሰማዓኒ ነገር ትኽክል ዝኾነ ነገር ትኽክል እዩ፣ ጌጋ ዝኾነ ነገር ጌጋ እዩ። እናሰሓቕ ነገር ድማ እናሰሓቕና ሪኣክት ክንገብር ኢና። ምሳይ የፅንሑ። ግን ናብ ቪድዮ ቅድሚ ምኻድና ሓንቲ ነገር ክትገብሩ ይደልየኩም ኣለኹ። እሱ እንታይ እዩ? ላይክ። ኣትሊስት ኣብዛ ቻናል እዚኣ 200 ላይክ፣ ኣብዛ ቪድዮ እዚኣ 200 ላይክ ጌርና ንውፃእ። 200 ላይክ፣ ላይክ ግበሩ። ንቐጥላ ቪድዮ ናብ መጀመርያ ቪድዮና ብዕንዱ ሓውና ንጅምር። እስቲ ዕንዱ እንታይ ኢሉና ኣሎ? ብደንቢ ንስማዮ እስቲ ደቂ ዓበይቲ። ገለ ገለ ዝብሉ ይኣኸ ብዓለም ዕድመ ኣቦዮም ድዮም ክህቡና ንዓና? እንታይ ወዲ 40 ወዲ ችኳ እንታይ ይብሉና? ወዲ 40 ኮይኑ። እንደ ዘለኹ፣ ውልዶ እንደ ዘለኹ። ዕፅፍፅፍ እንደ ዝብል፣ ከም ስልኪ ጥውይውይ። ኧረ ላሽ። ከም ስልኪ ጥውይውይ ዝብል ወዲ ደይ መዓር። ኣጣያ። የለን ክብረተ ከምዚ፣ እ? ሕቖይ ዶ ርእሰይ ዶ፣ ገለ ገለ በለ ዝበሃል። ኣነ ከምዚ ኢለ ወላ ጣዕትና ከለኹ። ቻማግ እየ ኣነ። ወዲ 20 ኢኻ፣ ያ? ከምኡ ትከበዱን ያማ። ዕድመ ኢኻ ወዲ 40 ኢሎሞ መስለኒ። ኣነስ ዕፅፍፅፍ እየ ኢሉ ኣሎ። ኣነ ግን ክግምት እንተኾይነ ኣትሊስት፣ ካብ 35 እስካብ 40 ኣሎ ክኾን ኢለ ይሓስብ። እስቲ ናይኹም ዕድመኹም ክንደይ ክኾን ይኽእል? ዕንዱ ዓመቱ እስቲ ገምቱ። ዕንዱ ሽኮር እያ፣ ክብረተ እያ። 45 ኣታ ሃሎ። ኣይበዝሓና፣ ወዲ ደይ መዓረይ፣ ሽወያ እኳ ጉድሎ። ኣታ፣ ጣጣ ኣስሊ እያ፣ ክብረተ እያ። ኣይገርመን እኮ ዓይና እዩ ደቂ እሺ፣ የነገረና ይወፅኡ፣ ገምት፣ ንገምት ኮለና፣ እንደ ዓመት ምዃኑ ተሰማዕኩም ግምት። ንቐፅል። ይርድኣለይ ኣይነበረን ስምዒተይ ትብለና ኣላ ዲያና፣ ንዳዊት ይመስለኒ። እስቲ ንስማዕ። ሰባት ነገርሲ፣ ኣነ ንስኻን ፍቑራት ኔርና ንበል ወዲ ዘሩ። ሒዘክ ኣለኹ ኣነ። ኦኬ፣ እወ፣ እወ፣ እወ። ኣብዚ ማስሜራ ፍሉጣት ኢና ኣነ ንስኻን። ኣይተሰማማዕናን ተፈላሊና። ኦኬ። መጺኻ ንስኻ ግን ከም ተበዳሊ ኮይንካ መጺኻሲ መስተ ትሰቲ፣ ተዕግርግር፣ ትበኪ፣ ገለ ትኸውን፣ ገለ ትኸውን። ካብ ምንታይ? ኣነ እንዲ መን ኣይምርዳእ ዛቤ፣ ወላ ንዓይ ስስሲ ሕቶ እዩ። መልሲ ደይረኸብኩሉ። ግን ሓቂ እባ ንዛረብ፣ ካብ ምንታይ? ካብ የናይ ወላዲተይ፣ እንድዒ፣ ኣነ እንታይ ዝብል እምነት ኣለኒ ወዲ ዘሩ? ካብ ፍቕሪ ከይብሎ፣ ተፍቅራ እንድሕር ኮንካ ነቲኣ ሰብ፣ ከምቲ ንሳ ትደልዮ ሰብ ኢኻ ትኾነላ። ወላ ከምቲ ንሳ ትደልዮ ሰብ ኣይትኾነላ፣ ግን ስምዒታታ ብውሕዝሲ ክርዳእካ እኽእል እዩ። እዚኣ ሰብ እዚ ከምዚ ከምዚኣ ትፈቱ፣ ወላ ነዚ ነገር እዚ ክኾነላ እንተዘይክኢለሲ ስምዒታታ ክንብብ ኣለኒ ኢልካ፣ ነቲ ክትኸስሮ ዘይትደሊ ሰብ ንዕኡ እሱ ዝጸልኦ ነገራት ኣይትገብርን ኢኻ። ክትኸስሮ ዘይትደሊ ሰብ ክትሕርቆ ኣይትደልን ኢኻ። ክትኸስሮ ዘይትደሊ ሰብ፣ ኣንጻር ናቱ ኣይትኸይድን ኢኻ። ግን እዚ ኸዓ ኣላፋቻ በቃ መዓንጣ ክዳ ትሕረር ኢልካ፣ ወይ ከዓ መዓንጣ ከብዲ ይሕረር ኢልካ ኣላፋቻ ንስኻ ትኸይድ ተሃሊኻ። ወይ ከዓ እቲ ህይወት ሲ ብዘይ ለውጢ ሓደ ዓይነት ህይወት ዝርኢ እንድሕር ሃልያ እዚኣ ሰብ እዚኣ፣ ወይ ከዓ እዚ ሰብ እዚ ዝርኢ እንድሕር ሃልዩ ሲ ተፈላሊኻ እስከ ከመይ ጌርካ በዲላትኒ ኢልካ መጺኻ መስተን ገለን ክሰቲ ትኽእል። እዚ ደኣ ሓይርና እና ክንደይ ዘይሰተና ንዕባ ዝያዳይ። እሞ ስለ ዝሰተኻ ወይ ስለ ዝጨነቃ ሲ ተበዲልካ ማለት ኣይኮነን። እዚ ስደት እዩ። ናይ ገዛ ርእሱ ስትረስ ኣለዎ እዚ ዓዲ እዚ። እዚ ኤሮጳ ማለት እዩ። እሞ ናይ ካልእኻ ሃሊኻ ኢኻ እውን ጭንቀት ክህልወካ ይኽእል፣ ወይ ከዓ ናይ ባዕልኻ ስትረስ ክህልወካ ይኽእል። ግን መጺኻ ሲ መስተ ሰቲኻ ገለ እቲ ሰብ እንታይ ዝገብሮ? በቃ ኣነ ንዓኻስ በዲለካ ከም ዘሎ ገይሩ እዩ ዝቆርጾ። ዲያና ሓፍትና ትሰምዕዋ ኣለኹም፣ ዳዊት ኣነ ከም ዝጎዳእኽዎ መሲሉ መስተ እንዳሰተየ ይመፅእ ኣሎ ኣብ ላይቭ እያ ትብለና ኣላ። ግን ኣነ እንታይ ይመስለኒ ኣብዚ ነገር እዚ፣ ሓፍትና ትኽክል ትኾን ትኽእል እያ፣ ግን ምፍራድ ወይም ድማ ጀጅ ምግባር ትኽክል ኣይኮነን። ምክንያቱ ናብ ዳዊት ለ እንታይ ከም ዝብል ክንሰምዖ ኢና። ምክንያቱ ናይ ብቻ ሰሚዕና እንድሕር ክንፈርድ ተኮይና ልክዕ ስለ ዘይመፅእ ማለት እዩ። እና ዳዊት ለ ካሊእ መዓልቲ ክንሰምዖ ኢና ኢለ ይሓስብ። ምርጫ ናይ ዴቭ፣ ንስኹም ኸ እንታይ ትብሉ ትብለና ኣላ ኔክስት ቪድዮ እስቲ ንረኣያ። ሓረም ኣለዋኻ፣ ንሓንቲ ትምርዓዋ፣ ንሓንቲ ሰራሕተኛ ክትገብራ፣ ንሓንቲ ኸዓ ጓሳ ናይ ጥሪትካ ትገብራ፣ ከምዚ ባጊዕ ገለ ትሕሉ። እታ ሓንቲ ኸዓ ከም ቤስት ሓፍትኻ ብፀይትኻ ክትገብራ። በየን በየን ምስራሕ። ካብዘን ኣርባዕተ ኣብ ላዕሊ ዘለዋ ካብአንስ ሓንቲ መሪፅኻ ሰይም እዩ ዝበሃል ኣለና። ነታ ሓንቲ ሰበይተይ፣ ነታ ሓንቲ ብፀይተይ፣ ነታ ሓንቲ ጓሳ፣ ነታ ሓንቲ ከዓ ናይ ገዛ ሰራሕተኛ። ያማን። ሕጂ መን መን እየን ዝኾና ዘለዋ እተን ኣዋልድ? ዳርማ፣ ዲኑ፣ ሰገን፣ የርዳ። እንደ ናይት ጓሳ ምገበርክዋ ነይረ። ሓላዊ ተባጊዕ። እያ። እታ ሓንቲ መን ኢልካያ? ካርማ፣ ሰገን፣ ዮርዳ ተሪፈና ኣለዋ። ንካርማ ሰራሕተኛ ናይ ገዛ ምገበርክዋ ነይረ። ክልተ። ንካርማ ሰራሕተኛ ናይ ገዛ። ንሰገን ብልፅቲ ሓፍተይ ምገበርክዋ ነይረ። ሰለስተ። ንዮርዳ ከዓ ሰበይተይ ምገበርክዋ። ኣድዮ። ሕጂ ፅባሕ ምስ መን ተሕልፎ ኢኻ? ከመይ ሓሲብካ? ኣንዳ ኣብዚላ ካብኡ ለ ሓደ ነገር ዘይነገርኩም ኣሕዋተይ፣ ሎማዓንቲ ና ሃፒ ቫለንታይንስ ደይ መዓልቲ እዩ፣ ወይም ድማ ናይ ፍቑራት መዓልቲ እዩ። እዚ በዓል እዚ ተኽብርዎ ሰባት ብጣዕሚ እንኳዕ ኣብፅሐኩም ናብዚ መዓልቲ፣ ሃፒ ቫለንታይንስ ደይ እንዳበልኩ፣ ናይ ድሌተይ ይነግረኩም። ኸዚ ንኸድላ ኢና። ኣዳሊኻ ኣለኻ? እንታይ ኣይዳለኹ ዘለኹ? ከምዚ እየ ዘለኹ። 50-50። ቫለንታይን ደይ እኮ ምስ ኣፍቃሪትካ ጥራይ ኣይኮንካን ትሕልፎ። ኣሕዋት የብልካን ድዩ? ወላ ዓርክኻ፣ ቤስት ዓርክኻ ገለ። ምስ ከምኡ ትሕልፎ ዲኻ? እዋ። ወላ ምስ ምስ ከምኡ ትሕልፎ ዲኻ? ምስ ጓል ጥራይ ኣይኮነን። ምስ ጓል ጥራይ እንተዘይኮይና ኖርማል። ያ ሞ። ከምቲ ገለታት ገለታት ተደሊኻ ጥራይ ምስ ጓል። ገለታት ገለታት። ጓል ተሰብላይ። ሰብ እኮ የድልየንን እዩ፣ ገንዘብ ተሎ፣ ፍልጠት ተሎ። ኖ ኖ ኖ፣ ጠጠው ኣብል። ብዘይ ሰብ ኣይከውንን እዩ። ዝገርመኩም፣ በይኑ ዝነብር፣ በይኑ ዝዛረብ፣ በይኑ ዝኸይድ፣ በይኑ በይኑ ኩሉ ዝገብሮ ሰብ ዕድሚኡ ሓፂር እዩ። ብመፅናዕቲ ተረጋገፀ እዩ። ስለዚ ሰብ መድሃኒት እዩ ንባዕሉ። ከምቲ እንስሳታት ተኣኪበን ዝነብራ፣ ንሕና ደቂ ሰባት ከማን ሰብ የድልየና እዩ። ግን ምስ ሰብ ከይንነብር ብሰላም ትዕቢት፣ ትዕቢት ካብ ሰብ ተርሕቐና ኣላ። ንምንታይ? ጠለባት እንዳብዛሕና፣ ትፅቢታት ካብ ሰብ እንዳገበርና፣ ድሰማማዓኒ ስኢነ፣ ሰብ እኮ የለን ኣብዛ ዓለም እዚኣ፣ ኩሉ ሓሳዊ፣ ኩሉ ሰራቂ። ኣቱም ሰባት፣ ኣረዳድኣኻ እዩ ትህቦ ትርጉም እዩ። እንታይ ኢሉ ሓደ ሰብኣይሲ፣ ኣብ ዓድኹምሲ ከመይ ኢሎሞ ናብ ካልእ ሃገር ምስ ከደ እዩ። ዋእ፣ ናትካ እባ ዝነበርካዮ ዓዲ ከመይ? ሰረቕቲ፣ ሓሰውቲ፣ ቀጠፍቲ፣ ሌባታት፣ ጥዑይ የለን ኢልዎ። እዚ ዓድኹም ከመይ ኢሉ ሓቲትዎ። ኦይ፣ ንዓኻ ከምኡ እዩ። ምኽንያቱ እቲ ዝነበርካዮ ዓዲ 100 ካብ 100 ብኽፉእ ተልዕሎ ተኾንካ፣ እቲ ዘለኻዮ እውን እቲ ክፉእ ክረኣየካ እዩ። እቲ ሓደ ድማ እንታይ ኢልዎ? ዓድኹም ከመይ ኢልዎ ትቕመጦ ዝነበርካ? ለዋሃት፣ ጥዑማት፣ ክንደይ ጥዑማት ኣለዉ፣ ግን ሓደ ክልተ ኣለዉ ሕማቓት እምበር ብዙሕ ጥዑይ፣ ሓጋዚ፣ ለዋህ ኣሎ ኢልዎ። እዚ ዓድኹም ከመይ ኢሉ ምስ ሓተቶ፣ ንዓኻ እዚኣ ብጣዕሚ እያ ክተመርር ኣሕዋተይ። ኩለና ብተስፋ ከም ዝተማሃርናላ ሰብ ንሰብ መድሓኒት ምዃኑ ዝተረዳናሉ ቪድዮ እዩ ነይሩ። ብጣዕሚ ደስ ይብል ባባ ሮቤል፣ ብጣዕሚ ካብኦም ኩሉ ሻዕ ብዙሕ ጥበብ ኢና ንመሃርና። የቐንየልና ከምዚ ዓይነት ትምህርቲ ስለትህቡና የቐንየልና። ኸዚ ድማ ቃሉ ሒዝና መፂና ኣለና። ቃሉ ቲክቶከር ኣብ ቀረባ መዓልቲ ምስ ነሽነሽ ብሓደ ግዜ ሓሊፎም ነይሮም። ድሕሪኡ ድማ ነሽነሽ ብጣዕሚ ፈትይዎ ይመስለኒ። ድሕሪ ኸዚ ኢና ቃሉ እስቲ ንርአ ቪድዮ። ቀደም በለ። እሺ። ቃል ዓለም። ወረካሎ። ምላእ። ዋይ። ኣንታ። ኣንጢረሉ ድየ? ኖርማል፣ ኖርማል። ኣንጢረሉ ድየ ብራዘር? ሓሪፍ፣ ሓሪፍ፣ ኖርማል። ዋይ፣ ሓሪፍ እዩ። ኣይትስከፍ ዲኻ? ብላዕ ዶ ኢልካኒ? እሞ ልቐደም በል ኢለካ እምበይ፣ ጾመ ይውዕለኒ ኢለካ ድየ ኮይኑ? በዓል ገዛ? ኣታ እሱ የለይ ወፂኡ ዕዳጋ። ተወዲኣ ከብፅሓ ዶ? ዋ፣ ኣብፅሐዮ፣ ከብፅሓያ። ላኸድኻ ኣብፂሕካ ዶ ላብቲ ምብፃሕ ኣበይ ኮይኑ? ብራዘር። ወረካሎ። ናበይ ኢኻ? ሰዓት እኒኤካ። ሰዓት እኒኤካ? ሰዓት እኒኤካ ትመፅእ ሕሳብካ ክፈል። እኮ መወዳእታ ታሪኽ ሓሲበ ነዛ ጓል እዚኣ ሓፍ ኣቢለ ከይደ ናብ መንግስቲ። እኮ መወዳእታ ታሪኽ ሓሲበ ነዛ ጓል እዚኣ ሓፍ ኣቢለ ከይደ ናብ መንግስቲ ከረክባ እሞ ክልተ ማሕበር ሃቡኒ ባዕለይ ከመሓድሮም ክብሎ። ማዕረጉ እንዳ ሓሻሺት እያ። ብጣዕሚ ሓሻሺት፣ ብጣዕሚ። ኣነ እኮ ኩሉ ግዜ ገዛ ክኣቱ ከለኹ እቶም ከባቢ ገዛትና ዘለዉ ድኳናት ብምሉኦም ሓፂር ሰላምታ ነዊሕ ዝርዝር ዕዳናት እዮም ደንብቡለይ። ተረዲእና? ሕጂ ብቐዳይ CNN ርኢ ነይረ ኣብ ገዛ ኮፍ ኢለ ስቕ ኢለ ዜናታት እናረኣኹ ከለኹ ናይ ቢዝነስ ዜና ጸኒሕኒ። ካብ ዓለም ብለቓሕ ቀዳሞት ዝኾና ሃገራት ይትንትንዎን ነይሮም። ካብ ዓለም ሕጂ ብለቓሕ ቀዳመይቲ ዝኾነ ሃገር እዛ ጎረቤትና እንድያ፣ ካልኣይቲ ከዓ ኣሕሊፍካ ዘላ ሃገር እያ። ሳልሰይቲ ሰበይተይ ከይጽውዓ ኣብቲ ዜና ከምዚኣ ኢለ ፈጠጥ ነይረ። እዛ ጎረቤትና ማለት ኢትዮጵያ ድያ ትኾንላ? ናይ ኤርትራ ጎረቤት መቸስ ኢትዮጵያ እያ። ብዙሓት እንድንዋ ግን ኢትዮጵያ እያ ብዙሕ ለቓሕ ዘለዋ። እና እዛ ጎረቤትና ኣሽሙር ምዃና እያ ሓሪፍ። እዞም ሰብ ድኳናት ብምሉኦም ዘለዋ ለቓሕ ጽሒፎም ተዝህቦም ነይሮም፣ እመንኒ ቶፕ ስሪ ምኣተወት ነይራ። መን ድዩ ሽማ? እንዴ? ሽም ከለዋ ድዩ? መን ይወደ ሽም? ትላገጽ ከይትህሉ። እንታይ ኮይነ እሞ ክላገጽ? ብሽማ ካብ ዘይጽዋዕ ነዊሕ ዓመት ኣለኒ። ብትኽክል ረሲዐ ኣለኹ። እንታይ ኢልካ ዲኻ ትጽዋዕ? ቄፋር፣ ቄንዳር፣ ገልዒ፣ ቦሶሮ፣ መዓት እዩ። ንሳ ኸ እንታይ ትብለካ? ንሳ ደኣ ክኢለ ኢላ ቤብ ትብለኒ። ኣቲ ዘራርቢ ክዕሪ ይብላ፣ እሳ ግን ኣይሰምዕን እየ። ቴኒን እያ። ኣብ ቫላንታይንስ ደይ የፍቅረካ እየ ትብል ስኢንካ ሕማቕ ድዩ ዝስምዓካ? ብራዘር፣ እንታይ ኾንካ ኢኻ ሓድሽ ትኸውን? ድሕሪ ቫላንታይንስ፣ ቅድሚ ቫላንታይንስ መን ዶ የፍቅረካ ኢልካ ትፈልጥ? እንታይ ኾንካ ኣረ ደቂ። ስንት ዘይትለምዱ? እንታይ ኾንካ ኢኻ ሓድሽ ትኸውን ዘላ? ሲንግልነትካ ተጻወሮ፣ በቃ። ከኣሎ። ኣይተስተማስል። ኣጆኻ፣ ደሓን በይንኻ ኣይኮንካን። ኣነ ብቻ ድየ ንወዲ ጀበሊ ብጣዕሚ ዝፈትዮ? ማለት ኩሉ እቲ ዝናገሮ ነገር፣ ዘመሓላልፎ መልእኽቲ ኩሉ ግዜ ብውሽጠይ ዝሰምዖና ብጣዕሚ እየ ዝፈትዮም። ምስቲ ንስኹም ተጋበዙለይ፣ ብጣዕሚ ክትፈትይዎ ኢኹም። እተባህለዎም ኩሉ ነገር ብጣዕሚ ደስ ዝብልና። ስማዕ እስቲ። ዓለም ንኹሉ ሰብ ከምኡ እያ ትገብር እንድሕር ኢልኒ ረዲኡኒ ማለት እዩ። ወይ ከዓ ተመሊሱ ከዓ እወ ሞራል። እታ ካልኣይቲ ከዓ ምስኣ ማዕረ እያ። ንምሳሌ እንታይ ይብለኒ? ስማዕ እንዶ፣ እንታይ ደለዎ እዩ? ንዓናይ ሓወይ እንዲኻ። ናይ ዓመትን 6 ወርሓን ገዛ ክራይ ክኸፍለልካ፣ ኣርማድዮ ክገብረልካ፣ ዩቱብ ገዛ ከእትወልካ። እዚ ከዓ ባዕሉ ህይወት እዩ። ምኽንያቱ ሕማቕ እዩ። ግን እዚ ክልቲኡ ገዲፉሲ ንዓይ ከም ዝሕነቕ ዝገብረኒ ኣሎ። ከመይ ክብል ሽዑ? ንኽንደይ ዕድመ ጌርካ? 70። ማይ ላ፣ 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 ላ። ኣበይ ትቕመጥ? ሕጂ ንእሽተይ ትብሎ ዘለኻ፣ ንዑ እያ ንእሽተይ እምበር ናህካ ዓባይ እያ፣ ደስ እያ ትብለካ። ዋላ ሓደ ምእንቲ ክተሐጉሶ ኢልካ ኢኻ፣ ምቕሉል ዘረባ እዩ። ንእሽተይ ኮሜዲነ ኣላኒ፣ ዓራት ኣላኒ፣ ስራሕ ከዓ ብዙሕ ክእለት የብለይን፣ ገለ መልታት፣ ገለ ሓንሳእ ክሰር። ዶግላይ እሞ፣ ከይዛ ህይወት እዩ ገለ መለ። ሕጂ ከምዚ ክብለካ ከሎ እንታይ ይብለካ ኣሎ? ተሓነቕ ይብለካ ኣሎ። ኣነ ታስ ንሱ ስንፍና ዝብላ ዘሎ ናብራ፣ እንድሕር ናብራይ ኮይነ ከመሓይሻ ዘይክእል ተኮይነ፣ ናተይ ህይወት እያ። በስመ ኣብ፣ ብጣዕሚ ደስ ዝብል፣ በቃ ኣነ ብጣዕሚ ደስ ዝብለኒ ሓቂ ንምንጋር። ኩሉ እትናገርዎ ነገር ይሰምዖ እየና፣ ደስ ይብል ብጣዕሚ። እስቲ ንስኹም ለ ዝተምሃርኩሞ ነገር ተሃልዩ ኩልኹም ኣብ ኮመንት ላፀሓፍኩም፣ ካብ ወዲ ጀበሊ፣ ካብ ኣብዚ ቻናል ዝመፅኹም ትመሃርዎ ነገራት። ኣነ ብጣዕሚ ኣብዚ ቻናል እዚ ብዙሕ ነገር ተማሂርኩም ክትወፅእ እየ ዝደሊ እና ዝተምሃርኩም ነገር ኣብ ኮመንት ፀሓፍለይ ኣሕዋተይ። ብጣዕሚ ዘሸገረኒ ቆልዓ ነይሩ ማለት እዩ። እንታይ ይገብር? ጾም ጸሊ ተብልኮስ ሕልመ ሌሊት ኣጋጢምኒ፣ ሕልመ ሌሊት ኣጋጢምኒ ኢሉ ጥቕ ኣቢልኒ ማለት እዩ። ኣብ መጨረሻ ሕጂ ከዓ ሕልመ ሌሊት ኣጋጢምኒ ኢሉ። ጽቡቕ ኢለ ማለት ረቢሽኒ። እቲ ክግበር እንድሕር ነይረ ኮይነስ ዘይተኣኽሎ እታ ሓንቲ ምኽሪ። እንታይ ይገብር ኣለኒ? ክምርዖ እዩ ዘለዎ። ሓቀይ ዶ? መርዓ ስለ ዝፈቱ እዩ ከምኡ ዝመጽእ ዘሎ እምበር ሰኢሉ እዩ ሕልመካ ናይ ለይቲ። ስለዚ መጨረሻ ደሓን ቆቁማሪ ጆም እዮም ዝኸዱልካ ዘለዉ ኢለ። ኣይ፣ ዘስሓቕ ብጣዕሚ ይፈትው እየ። ትርፍልካ ስቕ በል ጅል እዮም። መጨረሻ እንታይ ኢልኒ ጽባሒታ መጺኡ መጽሓፍ ኣንብብ ተበልኮስ ኣጋጣሚ ሓደ ቁማሪ ጅንዲ ለይቲ ከይዱ ኢልኒ። ሕጂ እንታይ ኣብለኩም ደልየ? ኣብ ስንክልቲ ዓራት ኮንካስ ብዛዕባ ውፉይ ክዛረብ ቁሩብ ደረጃኻ ክትፈልጥ ኣይትኽእልን? ደንባር ረሳሕ፣ ሞያ የብልካ ገለ የብልካ፣ ዘንቢል ኣልዒልካ ጉዕ በርበረ ዶ ገለ ዶ ተኽሊ ክትተክል እናወዓልካ ዛባ ጌርካስ ምስ መካይን ምስ ሞተር ምስ ሄሊኮፕተር ዝውዕልን ዝሓድርን ሰብ ኣልዒልካስ ብዛዕባኡ ዝዳውን ክትገብር ክትዛረብ ገለ ኣይትስከፍን ድኻ? ትግራይ ዓደይ እንዳበልካ ባንዴራ ትግራይ ኣልዒልካ 4 ዓመት 5 ዓመት ትግራይ ትዕወት ኢልካ ገንዘብ ኣሪኻ በሊዕኻስ ሕጂ መጺኻ ሕጅስ ሃገራዊ ክትከውን? ኣበይ ዓድኻ? ኣበይ ኣብ ኤርትራ? ትግራይ ዓደይ እንዲኻ ትብለና ነርካ። እንታይ ዓዲ ኣለካ? ሓንቲ ነገር ክነግረካ። እንታይ ዓዲ ኣለካ? ንስኻ ንባዕልኻስ እንታይ ዓዲ? እጻረፍ ኣይኮንኩን ደለ እዛረበካ ኣለኹ። እንታይ ዓዲ ኣለካ ንስኻ? ትግራይ ዓደይ ትብል ዝነበርካ ንስኻ እንድኻ። ኣድሚን የብለይን ከየውርድኒ ንዓይ፣ ኣድሚን ድባል የብለይን ከየውርድኒ። ቀዳማይ ንስኻ ኣይኮንካ እንድኻ ትግራይ ትዕወት ኢልካ መንእሰያት ንትግራይ ሒዝካዮም ዝኣተኻ። ኣነ ክጻረፍ ኢለ ኣይኮንኩን። ንትግራይ ሒዝካዮም መንእሰያት ዝኣተኻ ንስኻ ኢኻ ቀዳማይ ትግራይ ትዕወት እናበልካ፣ ክዳንኩም ቅደዱ እንዳበልካ፣ ደቅኻ በስመ ኣብ መንፈስ ቅዱስ ገዲፎሞ ትግራይ ትዕወት እናበሉ መግቢ ዝቕረቡ ዝነበሩ ረሳሕ። መዓልቲ ዝርእየክስ ማራ ይፈትየኪ። ማራ ከዓ ደስ ትብሊ። ትገጽ፣ ወላ ትረጽ፣ ወላ ትኸፍትኪ፣ ወላ እቲ ዓይንኺ ኣይ ሸላ። ማራ። ሸላ ብጣዕሚ እዩ ተመሳቒ። ህያብ ናትካ፣ ፍቕሪ ናትካ፣ ናበይ ክንቀሳቐስ? ምንቅስቓስ ሓላወተይ ከማን ምሳኺ ክንቀሳቐስ ይፍትን ኣሎ። ወላ እቲ ዓይንኺ እኮ እዩ ምርኣይ፣ ንዓኺ ክጥምት ከለኹ ይሓፍር እኮ እየ። ኣይ ሸላ። ከቢድ ሰብ፣ ሓያል ሰብ። ስዕመት ዘለኺ ኮይኑ ይስምዓኒ። I love you so much። ቀጽለኒ እሞ ከዓ ስልኪ። ሸላ ድማ ኣሎ ምሳኺ። ገዛ ጸሚውኒ። ኣረረ፣ ናብ ቫላንታይንስ ደይ ብደንቢ ሓሲብላ ወፂኡ ማለት እዩ። ሸላ ዓርክና። ዓርክና ዘለዎ። በይነ ኮይነ፣ ገዛ ጸሚውኒ፣ ኣነ በይነይ ኮይነ። ሃፒ ሲንግል፣ ሃፒ ሲንግል ኢሎም የኸብሩ ኣለዉ። ኣረ፣ ኣረ። ተሙቐኒ ስኢነ በል። ኣብ ጎነይ ትኸውን ተሙቐኒ ስኢነ። ኣረ፣ ኣቱም ሰባት፣ ኣረ፣ ንኾነ በሉ፣ ሃፒ ሲንግል ትካል ዕለት። የልጎሮ፣ ወያኔ፣ ወያኔ፣ ወያኔ። ቶማስ ኣልኣዛር፣ ህይወት ከመይ እያ? ጻዕርያ ህይወት፣ ቃልሲዩ ምንባር፣ ገጢምካ ምስዓር። ኣብ ህይወትካ መኻልፍ ክበዝሓካ ከሎ ከመይ ነርካ? ይበሳጮ ነይረ መኻልፍ ምስ በዝሖ። ነዚ ኩሉ ሽግርን ጸገምን እንታይ ኢልካ ኢኻ ሓሊፍካዮ? ጸገም ጸገም እንተ ኢልካ ኢኻ ትጻገም፣ ኣብ ህይወት ፈተና ኣሎ ክዕወተሉ የብል። ኣይድፈእን እዩ ግዜኡ እንተመጠጠ። ሰሚዕካዮ ዘለኻ እዚ ሕብረተሰብ ኣባላሽዩ ዘሎ ኣዝማሪኖ ኣይጠዓሞን ወላሂ። ኣዝማሪኖ እንዳ ሳሚ ዝመጽእ ዘሎ ኣረጊት ሰብኣይ ከሰሚዕካ ዘለኻ ወዲ 70 ዓመት ድዩ ወዲ 90 ዓመት ድዕላ ድዩ? ዋይ፣ እቲ ዝሰደድኩልካ ድዩ ካሊእ? ወሰደልካለይ እምበር ተሰደድካለይ። ኣብ ሱዳን ዴሩ እውን ሰዳትለይ ነይራ። ኣብ ሱዳን እዚ ክልተ፣ ሕጂ ኣነ እታ ሒማትኒ ዘላ ሎም መዓልቲ ከማን ኣይተሓጎስኩን፣ ብዙሕ ቅሳነት ስኢነ ሓዲ ውዒለ። እታ ኣብ ሱዳን ክልተ ጥንሲ ስዲደላ ኢሉ ሓንቲ ማለት እዩ። ሕጂ ክልተ ጥንሲ ምስ ኣስደድኩላ፣ እቲ ናይ ኣውራጃ ስምዒት ከዓ ስለ ዘሎ እዚስ ኮንቶ እዩ ይኾነክን ዝብል፣ ብቤተሰባ ብገለ ስለ ዘበላሲ ድሕሪ ሕጂ ምሳይ ከይትለግብ ከይትመፀኒ ኢላትኒ ኢሉ። ሕጂ ከይትመፀኒ ኢላትኒ፣ ድሓር ግን እንታይ ደቻ ኣቶ ዶ ደቻ ሰተ ዶ ገለ ዝብላ መኪና ዶ ነይራትኒ ይብል ነበረ። ከምኡ እዮም ዝገብሩ። ከምዚ ናይ በዓል እዚ ወዲ ጣባ፣ እዚ ወዲ ጣባ ኮሬላ መኪና ነይራትና ኣብ ገዛና ገለ መለ ኢሉ ይሕሱ። ከምዚ ሓደ ወዲ ሃብታም ኮይኑ ክቐርብ ስለ ዝደሊ፣ ነይራትኒ መኪናስ እታ መኪና ኢልካ፣ እሺ። GPS ናብ ካልእ የብላን። በቃ ናብቲ ገዛ እንተኾይኑ ግን ብዘይ GPS ትወስደኒ ኢልካ። ከምዚ ሰብ እኳ ከምዚ ኣድጊ እንተሰሪርካ ምሸ ንገዛኻ ተረቢሉ ይወስደካ። ኣድጊ ተሰቒልካዮ ወይ ተሰሪርካዮ። ሕጂ እዋ። በቃ እታ መኪናስ ናብ ካልእ ቦታ ኣይትወስደኒ፣ ዋላ ናብ ካልእ እንተዘወርኩዋስ ናብቲ ገዛ ትወስደኒ ኢልካ። ሓሲ መቃመሚ እዩ እቲ ዕላል ኣምፂእዎ። ሕጂ ኪድ ይብላ ኣለኹ ናይ ምሸት ገለስ ዋይ ኢላ ተቐቢላትኒ፣ ከይትቐርበኒ ኢላትኒ ዝነበረት። ሕጂ እቲ ናይ ኣውራጃ ስምዒት ኣለዎ ኣሎ። ዋላ ኣብቲ መውስዎ እውን ድሕሪ ሕጂ ከይትቐርበኒ ኢላትኒ ምስ በለሲ፣ ድሕሪ ሕጂ ከይትቐርበኒ ኢለን ኪንኪን ዝብላ ንሓደ ኮንቶ ከዓ እተን ደቂ ኣከለ ጉዛይ። ሕጂ እዛ ቆልዓ እዚኣስ ጓል ኣከለ ጉዛይ ከይትኸውን ጠርጢረ ዳርጋ ኣይቀሰንኩም ማለት እዩ። ሕጂ እንታይ ኢሉ ክወስደካ ትወዲ ባይረ? መዘከርታ ዘይትወልዲ ፍቕረይ ኣብ መንጎና ሓደ ቆልዓ ንድኽነት ዝድምስሶ ብሓባር ኮይኑ ዘሳልየና። ርእቲ ቆልዓሲ ምስኪናይ ቆልዓ መጀመርያ መዘከርታ ኣብ ማህፀና ፈሪሙ ይወልደላ። ብድሕሪኡ እቲ ቆልዓ ተወሊዱስ ንድኽነት ደምሲሱስ ምስ ኣረጉ ከዓ ምርኩስ ምስ ሓዙ ዘሳልዮም ማለት እዩ። ሰለስተ ዕድል ናይዛ ጸልማት ዓለም ንዑ ይሂብዎ። ንሕና ከዓ ንውላድና ክንብል ቆርቢዕና ትርእየና ኣለኻ። ደገ ይንወፅእ፣ ገለ ይንወፅእ፣ ከምዞም ኣዝማሪና ኣይንቀዛዘ ኣይነብል። በቃ፣ ኣራዝማሪ። ለማኒ ሰብኣይ ዳ እንታይ ለሚንካ ከተብልዓ ዳ ከመይ ገይራ? ወዲ ገበያ ዳዊት ረማኒ። ሞኒካ ንዳዊት እዚ ቦሎ እያ ትብለላ ብፀርፊ። እንታይ ምዃኑ እስቲ ንስማዕ። ሓዳር ክትገብረልካ ደሊኻያ። እሳ ከዓኒ ኣብ ክንዲ ትመሃር፣ ኣብ ክንዲ ትኸስበሉ ከዓ ነቲ ሎማዓንቲ ዘዘጋጅዎ ኣሎ። ኣብኡ ከምኡ ተዘጋጁ ከላ ኣነ ሓደ ሓቑፋ ሓደ ብኸምኡ ቀኒእካ ሕቂቕ ኢልካ። ልኽሱስ ሓሳብ ፈገር መጋል። ዋ። ኧረ ሞኒካ። ግደፉና። ኣብዚ መፂኹም ወይ ኣብ ቅድሚ ህዝቢ ትፋቐሩ፣ ኣብ ቅድሚ ህዝቢ ተፋቒሮም ኣብ ዝበኣስ እንታይ ክገብረኩም ኢና? ጉዳይና ድዩ? ጉዳይና እኮ ኣይኮነን። ሰብ ኣብዚ መፂኹም ኣፍቂረዮ ከምዚ ገይርኒ ዴቪድ ትበሃል ነርኩም። ሽዑ ዝመፂ ስምዒ እንቶኒ ትበልዕዮ ደይብልክስ፣ ትበልዕዮ ደይብልክሲ ሓሳዊ። ኣብ ኤሮፓ እንተኾይና ትበልዖ ደይብላ። ትበልዕዮ ደይብልክሲ ቅርፅና ክንሕሉ ንበልዕ እና ኣብዚ ኤሮፓ መዓት ድርባ ኣሎ። ናይ ፍሩስካ ድዩ ናይ ትፈልጣ ሰይጣን ንበሃል ኣለና። ትፈልጣ ሰይጣን ማለት ኣይትርድእኒ። እስቲ ነሲ ካብ ዘይትፈልጦ መልኣኽሲ ትፈልጦ ሸይጣን ምሓሸ በሃሊት እየ። ትፈልጥዮ ሰይጣን ኣለክን። ትፈልጥዮ ሰይጣን ኣለክን ድዩ? ኣንደኛ እያ። ሓሪፍ እያ ብጣዕሚ። ኣነስ እቲ ባህላ ከምኡ ባህሊ እየ ዝብለኩም ዘለኹ። በል ከምኡ ኢሎም እዮም ንዓይ ኣጋድዮምኒ። ትፈልጣ ሰይጣን ትሕሸካ ኢሎም ንዓኺ ሂቦምኒ። ነብለኹኺ ምስ ሰይጣን ኣረ፣ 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 ላሽ። ጸቢበ። ዋ፣ በረ፣ ከመይ ድንዳለ ሰይጣን ድኸውን? ኣንቲ፣ ኣንቲ ፈልጠኪ እኮ እየ ኣነ። ስምዒ ክነግረኪ። ኣደይ እኮ ግደፍ ኢላቶ እያ ነቦይ። ኣቦይ ግን እሳ ትሓይሽ እዛ ሰይጣን እዚኣ ኢሉ ንዓኺ ቋሪኑ። ኣየ፣ ደሓን፣ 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 ደሓን። ፈፈው ኢልኩም ለሚንኩም ኣብ እግሮም ወዲቕኩም ኢኹም በሉ ንስኹም ክትፈልጡ። ወ፣ ወ፣ ነለኹ ካብ ድኽነት ፈፈው ብል። እሱ ድዩ ጽቡቕ? ጽቡቕ ድዩ እዚ? ደሓን፣ ሕጂ በጃ ክዓርፍ ቁሩብ ክድቅስ በጃ። ደሓን ንሱስ ዕጫኻ ደኣ ተልዕል ኮይንካ እምበር ንዓይስ መዓስ ባህ ኢሉኒ። ግን እዝን እዝን ኣይዛረብኒ ሕጂ። ገዲፈ ይዛረብኒ ግን ኢደይ ኣይትወላኒ። ኢድኩም ኣትውላ ከምዛ ኢደይ ሰባር ኢድ ክሰብረኪ ኢኻ። ዋ። ወርቂ ኢኹም ደይትሽልሙ እምበር ምስባር ደኣ ቀዳማይ። ዘረባ ኣይደልን እየ። ኣነ እውን ዘረባ ኣይደልን እየ። ግብርኹም ግን ባህ ኣይበለትኒ። ንዓይ ቃሕ ኣይበለትን። ወላ ሓንቲ ኣገውና ደስ ኣይትብለኒ ኣላ ንዓይ። እዚ ተዛረቢ ምስዚ። ዋላ እንታይ እያ? እዋ፣ እንድሕር ንውረድ እንድሕር ብሎ ዳፊ እዚ ላ፣ ላ፣ ዋላ እንታይ እያ? ላ፣ ዋላ እንታይ እያ? እዋ፣ እንድሕር ንውረድ እንድሕር ብሎ ዳፊ እዚ ንውረድ እንድሕር ብሎ ዳ ክወርድሎ እምበር ወዲ መን ክወርደሎም? እሶም እዮም ክጅምርዎ ዘለዎም እምበር። እሞ ወላ ኣሎ ኣብ ሻዕብያ ዘላ ሕጅስ ብምሉኣሲ ኣብ ድፋዕ ትረጋረግ ነይራ ማለት ድዩ? ንዓ እሱ ካልእ፣ እሱ፣ ክነግረካ ነብሱ ዝኸኣለ ክነግረካ፣ ንዓባ ክነግረካ፣ ንሕና ዘለና ኣብ ምንታይ ነይሩ ሓጎስ? እሞ ከምቲ ሻዕብያ ዝገበሮ ግፋ ክገፉ ይክእሉ እዮም። እንዲም ወዲ ኪሮስ ዓርከይ ትገፍሉ ቦታ የብሎምን ተዝብሉ ነይሩ ምገፈፉ ከምቲ ናይ ሻዕብያ። ነግረካ። ሕጂ እቲ ዝብለካ ዘለኹ ግን እንታይ እየ ዝብለካ ዘለኹ፣ እንድሕር ምውራድ እንተሃልዩ ንውረድ ኢልካ ትሓስብ ድሕር ኣለኻ እንድሕር ኮንካ፣ ቀዳማይ ንሰብ ትርእዮ እታ ሳክሪፋይስ ንስኻ ኢኻ ትገብራ ወዲ ኪሮስ ሓወይ። ትሰምዓኒ ኣለኻ? እስኻ ግን እንታይ ትገብር መስለካ? ነቲ ትደልዮ ዘለኻ ሓሳብ ብሓሳብ ምሽ ትዛረብ፣ ነቲ ሓሳብ ኣብ ተግባር ከውዕሎ ዝደሊ ሰብ ከኣ ባዕሉ ተበግሶ ወሲዱ እዩ ዝገብሮ ክነግረካ። ንውረድ እንድሕር ኢልካ ግን እስኻ ክትወርድ ኣለካ ቀዳማይ። ንውረድ ኢልካ እስኻስ ኣብ ድሕሪት ክትተርፍ የብልካን ክነግረካ ወዲ ኪሮስ ሓወይ። ኣብ ዘዘድምዐሉ እሞ ኣብኣ እኮ ተረዲእኒ እኮ ተስፎ ሓወይ ትብሎ ዘለኻ ትኽክል እንዲ ሰብ ግን ኣብ ዘዘድምዐሉ ሕጂ ዲፕሎማሲ ዘድምዕ ኣሎ ጽናሕ እሞ ፊዚካል ዘድምዕ ኣሎ ኣብ ባይታ ሕጂ ንኣብነት ውፉይ ተኩሱ ዘይክእል እንተኮይኑ ኣብ ዲፕሎማሲ ምስ ሃገራት ዘድምዕ ተኮይኑ ንምንታይ ብረት ክትትኩስ ትደልዮ? ዲፕሎማሲ ዝሰርሓልካ ኣብ ደገ ኮይኑ ኪሮስ ኣስፍሃ ክትኩስ ዝኽእል እንተኮይኑ ከዓ ኣብ ባይታ ወሪዱ ኪሮስ ኣስፍሃ ከዓ ይትኩስ። ሕጂ ኣብቲ ተተድምዐሉ ኣብኡ ኢኻ ትኣቱ። ግድን ውፉይ ብረት ሒዙ ኣብ ድፋዕ ክትኩስ ኣለዎ ዝብሉ ኣለዉ። እዚ ዕሽነት ሕጂ ኣነ ቶታሊ ድግፎ እየ። እስኻ ክትወርድ ዲኻ ወዲ ኪሮስ ሓወይ? ጽናሕ እሞ እስኻ ክትወርድ ዲኻ? ኣነ ከዓ ኣብቲ ዘድምዐሉ ምውራድ ማለት ከመይ ማለት ድዩ? እሞ ደቂ መን ደኣ ኣለዎም ክወርዱልኩም ኣንታ ወዲ ኪሮስ ሓወይ? ንዓባ ትዛረበካ ዘለኹ። ኣነ እኮ ኣባል ጽናሕ እሞ ምውራድ ማለት ከመይ እስከ ረድእኒ ተስፉ። ምውራድ ማለት ነቲ ክትገብሮ ትደሊ ዘለኻ እንድሕር ንዓ ክዋጋእ ኢልካ ንሰብ ተውርዶ እንድሕር ኣለኻ፣ ሓዳሩ ጠንጢኑ፣ ህይወቱ ጠንጢኑ፣ ከምኡ ኢልካ ትሓስብ ድሕር ኣለኻ እንድሕር ኮንካ፣ ቀዳማይ ንስኻ ክትገብሮ ኣለካ ወዲ ኪሮስ። ሰሚዕካኒ? ኣነ ተስፎም ኣብ ፌስቡክ ኮይነ ክቃለስ እየ። ኣነ ተስፎም ኣብ ዩቱብ ኮይነ ክቃለስ እየ። ኣብ ቲክቶክ ኮይነ ክቃለስ እየ። እዚ ኣገባብ እዚ እንታይ ይመስለካ? ናይ ፖለቲካል ካምፔይን ይበሃል። እዚ ክነግረካ ንሰብ በተሓሳስባ መጀመርታ ናብ ሓደ ኣገባብ ተምፅኦ። እዚ ትብሎ ዘለኻ ንስኻ ብርጌድ ንሓመዱ ኣብ ደገ ከማን ኣብ ሓንቲ ከተማ ክልተ ዳስ ሰሪዑ ብኣይዲዮሎጂ ይኮንኩን ዝብለካ ዘለኹ። ብኣይዲዮሎጂ ብገለመለ ኣይኮነን፣ ብኣውራጃ ብወረዳ ብገለመለ ተሰርዐ። እዚ ኩሉ ናይ ብሩህ መጻኢ፣ ምስ ብሩህ መጻኢ ዝካየድ ዘሎ ካምፔይን ትሪኦ ኣለኻ፣ ምስ ካልኦት ዝካየድ ዘሎ ምስ ይኣክል ድዩ ምስ ገለ ትሪኦ ኣለኻ። እዚ ናይዚኦም ቀቢላታት ትሪኦ ኣለኻ። ሕጂ ወዲ ኪሮስ ሓወይ ሓቂ እየ ክነግረካ፣ ንሰብ ዋላ ንክመውት ክሰዶ ከለኻ ኣብ ቁኑዕ ዕላማ፣ ኣብ ዝዕወተሉ ዕላማ፣ ሽሙ ዝዝከረሉ። ቅድሚ ሕጂ መንእሰያት ካብ እስራኤልን ካብ ፍቑድ ዓድታትን ወሪዶም ንቃለስ ኣለና ኢሎም፣ ነዚ ከምዚ ስኻ ዘለካ ዝስምዓካ ዘሎ ከምቲ በቃ ለውጢ ከምጽኡ፣ ኣብ ዓዶም ዲሞክራሲ ፍታሕ ክህሉ፣ እሱራት ከውጽኡ ኢሎም ንነብሶም ኣብ ሓደጋ ኣእትዮማ። ብጀካ ኣዲኦምን ኣቦኦምን ዝዝክሮም ሰብ የለን ወዲ ኪሮስ ሓወይ። ሕጂ ኸኣ እንተ ደኣ ናይ ብሓቂ ንዓ ክነግረካ፣ ወጥናሕ እባ ንዓ ክነግረካ፣ ክንዲ ኣብ ኢትዮጵያ ዘሎ ሰብ፣ ክንዲ ኣብ ኢትዮጵያ ዘሎ ሰብ ክትቃለስ ከለኻ እንዳነበረ No good. ክንደይ ዕድሜኺ? No good. ኣይንገርኒ ናይ ጓል ምሾ? ኣይንገርኒ እንዲ። ኣነ ሓንቲ ጠቂባ ነያትኒ እዞም ኣሕዋት። ኩሉ ሻዕሲ ናይ ጓላት ዕድመ ኣይንገሪ፣ ኣይንገሪ ይበሃልና። ንምንታይ? እንታይ እዩ ችግር ነይርዎ? ኸዚ ሓንቲ ጓል ኣንስተይቲ 26፣ 27 ዓመታት ኮይኑ፣ እቲ ሓቂ መቸስ፣ እቲ ሪያሊቲ ምክሓድ ኣይከኣልና። ንምንታይ ሓቂ ዘይተናገር? እንታይ እዩ ድሕሪኡ እቲ ሪያሊቲ ፌስ ትገብሮ? እምበር ኩሉ ሻዕ በቃ በልጠጠ ኢልካ ቁፅሪ ናይ ጓል ዕድመ ኣይንገሪ ምናምን ክበሃል ተሎ። እስቲ ንስማዕ ምኾነ ኮይኑ። እወ። ደሓን፣ ደሓን ኣይንገርኒ፣ ግደፍያ፣ ግደፍያ። ክንደይ ጌርኪ ምስ ወጻኺ ክርምቲ? ካበይ ምስ ወጻኹ? ካብ ኤርትራ? ኦይ፣ ብዙሕ ዓመት። ብሓቂ? ብእውነት? ኣብዚ ዲኻ ዓቢኺ? ኖ፣ ኣብዚ ኣይዓበኹን፣ ግን ንእሽተይ ነይረ ክወጽእ ከለኹ። ክንደይ ዲኺ ጌርኪ ኣብ ስደት? ሽዑ ኸ ክንደይ ጓል ክንደይ ዓመት ከለኹ ክወጽእ ገላ ትብለኒ ማለት ድዩ? ኖ፣ ኖ፣ ኣይብለክን እየ፣ ኣይብለክን እየ። ኣይ፣ ነዊሕ ገይረ፣ ነዊሕ ገይረ ቆሪጠ። ዋ፣ ክንደይ ከም ዝገበርኪ ዝክርዮን? ኖ ገይረ። እሞ ክንደይ? እዋ፣ 10 ዓመት፣ ዳርጋ 10 ዓመት። ዋ፣ 10 ዓመት ዶ ነዊሕ ኢዳ? ዋ፣ ነዊሕ እዋ። ጓል ክንደይ ዓመት ከለኹ ወፂአነ? ኦይ፣ ትወፅእ ከለኺ ሳነስ ከምዚ ጓል 24 ገለ ከለኺ ዝወፃኺ ኮይኑ ይስምዓኒ። እዋ፣ ጓል 24 ከለኹ ተወፂአስ ሕጂ 10 ዓመት ተገይረ 34 ክገብር ቋረጥ ሓመድካ ዓደ። ከምኡ ኮይኑ ይስምዓኒ ስነ ኣእምራዊ። እ? ሕጂ ጓል 34 ዓመት ክኾን ኣነ። እዋ። እሞ 34 እኮ እንታይ ብዙሕ ድዩ? ብጣዕሚ። ባዕ፣ ኣንቲ ተኾንክቲ። እዋይ፣ ኣነስ በቃ ካብ 24 ንላዕሊ ገለ ደስ ዘይብለኒ፣ የፍርሓኒ፣ በቃ የፍርሓኒ። እዋ፣ ሕጂ 18 ኣብቲ ላጁ፣ 18 ዓመት፣ ኦ ማይ ጋድ። ኣብቲ ላጁ ክንዛረብ ተኾይንና ሕጂ፣ ማለትሲ፣ ሕጂ ጓል ሰንዓፈ እንዲኻ ሓቀይ እንተዘይተጋግየ? ያ። ካብ ሰንዓፈሲ ቀረባ ስለ ዝኾነ ዋላ ብንኣሽትኹም ትሰግሩ ኢኹም። እዎ። እሺ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ኩሉ ኣዝናኒኩም እዩ፣ ተማሂርኩም ኢኹም፣ ብጣዕሚ ስሒቕኩም ኢኹም እንዳበልኩ ብጣዕሚ ተስፋ እኒአኒ። እዞም ኣሕዋተይ ላይክ ከም ዝገበርኩም ብጣዕሚ ይኣምን። ላይክ ትገብሩ ዘለኹም ቪድዮ ናብ ብዙሕ ሰብ ስለ ዝሰዶ ላይክ ምግባር ሓግዙኒ፣ ሰብስክራይብ እውን ምግባር ኣይትረስዑ። ሎማዓንቲ ቪድዮ ነዚኣ ትመስል ነይራ። ብጣዕሚ እየ ዝፈትየኩም፣ የኽብረኩም። Thank you guys.